راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو مس راديو إرنا يخم زلقم زغبركم سمعتنا إزي سومناوي فتصاميتاتيو أبناي سنبت فتصاميتات بقدام 28 حدار راب ساعات مشت بسفلاليه كبابيتات إيرترا ميسايلات كم سونشفه دبلوماسيوان منشسات رغاغيصم بوحدو 4 ميسايلات اب كباب سمرا كعلبن كلو معروفو نفرتي باصعن كبابي مندفرانون علامانا يتستقايد دبداب كوينلو اتي ميسايلات زبصح غدات از زينانا بستوديو كساب زاتو ساعات ايتفلطن أقدم أبيلو أبس مران كبابيان ب26 حدار ليتن نتصبحيتو ساعتات نيمشتن دبداب كم استخايد راديو رنا رغاغيصيا بزي كازب كباب دك محرم باصع كبابي معرفو نفرتنون تمساسال دبداب مكيادو تفليطلو تدغاغامي دمصي نتاغوي كم استسمع نراديو رنا زرغاغصو دبلوماسيون منشتات كابس مرا مبزحتو تناينوتكي دمصات كابتا كتما وصاي منبارو تقيسم قال كابتي استقايد دبداب اب كبابي عدك ازركب وتهدراو معسكر علامات زغبر منبارو كالوت منشات نراديو رنا غليصم حزب سمران كبابيان بزي ترغاغيمو استسمع دمص نطقي اب شغلوت يركب ازي بعلت 28 حدار راب ساعات مشد زتقايد دبداب ميسايلات قداماي منستر إثيوبيا سراويتو نكتما مغله كم زتقوصاصرا اب زغلصلو اوانيو بيت صحفة قداماي منستر بمحبراوي مراقبيتات بزرغحو قال سرحيت كتما مغله ناي مقوصار مسرح سلاماو حزبي بزي غودا مسرح كم استقايد غليصو نسب توساقي حزب تግራይ بحفشا اب لعلي فدرالاو منغستي زخونه ناي تقاومو ملكتات كم زير ايا دحر متقاس حزبي نزغبرو متحبارا مسغينو انتقونه بايتا زل حقي كابزي استفلي كون كم زغل حيالو دبلوماسيون منشات يغلصلو تبغسو عالم لغاوي منقسقاس ياكل ناي هتص قوان مريحنت كم زمرص افليطو اتي منقسقاس اب زوصو مغلصي ازي اب ኢትዮጵያ ተፈጢሩ ዘሎ ኩናት ሃንደበት ዝመጽ ዘይኮነስ በመደብ ኢሳያስን አብይን ከም ዝተሃንደሰ ዘመላኽቱ ተርእዮታት አዝዮም ብዙሓት እዮም ድሕር መባል ሰራዊት ኤርትራ ምሶም ትማሊን 30 ዓመታት ዘድመይና አስፋሕፋሕቲ ሓይልታት ተላፊኑ ኣብ ዘይምልከቶ ውግእ በስገዳ ተጠቢሱ ይርከባሉ ኢሉ نزرع زلو حدقنيان تهواسن كونتات هاجرنا نزبنان أبقمت بمتاو تبقسو علم لخاوي أكل نزي حدقا كغتمن هلاوي لولاويت إرتراك كلاخلن قالسو نابزل على مدرخ كسغاقر وسينو كبل اتمقلت بتوساق فليتو أبز حدش مصري توزلو سر رعكات شعات زابالاتا مريحنت بمقام ناتو وسن سقل حقوس كما بوانبر أتو رمضان بخيت مغتلو كمون أتو تسفاي واتكيلان كم صحافي كغلقلو مريصو كم زلو فليطو امو داتا ام مسرح مسرات بايتو ياكل زركب هاجرات بهصوص كصنبرا اويتن وصان زركب حزب ኤርትራኻ በቦገኑ ደገፉ ከበርከት ዓለም ለኻው መንቅስቃስ ያክል ጸዊዑ ኣብ ከተማ ሞቃዲሾ ብዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ 7 ሰባት ከም ዝተቀትሉ ካብታ ከተማ ዝተመሓላለፈ ዜና መልኪቱ እቲ بعلت 27 حدار ዝተኻየደ መጥቃዕቲ ጊዜያዊ ሚኒስተር ምክልኻል ኣሜሪካ ክሪስቶፈር ሚለር ኣብ ሶማል ድሕር ዘካየደ ዑደት ሒደት ሰዓታት ምስ ሓለፈ ተፈጺሙ ሚለር ኣብ ሶማል ዘይወግዓዊ ዑደት ድሕር ምፍጻሙ ኣብ ጅቡቲ ማዓስከር ለሞኔን ኣብ ዝርከቡ ወተሃደራት ኣሜሪካን መብጻሕዩ ተጓዒዙ እቲ ኣብ ጥቓ ማዕርፎ ነፈርቲ ሞቃዲሾ ዝተኻየደ መጥቃዕቲ ናብቲ ላዕለዋይ በዓል ስልጣን ኣሜሪካ ዘነጻጸረ መንባሩ ዝገልጽ ዝኾነ ሓበሬታ የለን እንተኾነ በት መጥቃዕቲ ብውሕዱ 7 ሰባት ክሞቱን ከለዉ ሓያሎኻ ብከቢድን ፎኩስን ቆሲሎም ኣለዉ ፖሊስ ሞቃዲሾ ብዝሃቦ መግለጺ ካብቶም ዝተቐትሉ ሶማላውያን ኣባል ኤምባሲ ሃገር ኣብ ኢትዮጵያ መንባሩ ጠቒሱ ጥሩፍ ጉጅለ ኣሸባብ ናይቲ መጥቃዕቲ ሓላፍነት ወሲዱሎ ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ሱዳን ብሰንክቲ ኣብ ትግራይ ዝካየድ ዘሎ ኩናት ዝተመዛበሉ ልዕሊ 10,000 ሓደስቲ ስደተኛታት ንምእንጋድ ኣብ እትዳለወሉ ዘላ እዋን ላዕለዋይ ኮሚሽን ስደተኛታት ሕቡራት ሃገራት ፊሊፖ ግራንዳ ናብቲ ሃገር ዑደት ኣካይዱ
እቲ ላዕለዋይ ኮሚሽነር ብ27 ሕዳር ናብ ካርቱም ኣብ ዘምርሓሉ ሓደ ማዓስከራት ስደተኛታት ብምብጻሕ ኩነታቶም ሓተት ዕቑባ ተዓዚቡ ኣብ ልዕሊ እዚ ኣብቲ ሃገር ብዛዕባ ዝካየድ ዘሎ መስርሕ ምዕታት ዕቑባን ስደተኛታት ዝእለይሉ ኣገባባትን ብዝምልከት ምስ ወከልቲ ተሃጉራዊ ትካልን ሰበስልጣን ሱዳንን ተመያይጡ ኣብ ምብራቕ ሱዳን ኣብ ዝርከብ ማዓስከር ስደተኛታት ልዕሊ 100,000 ኤርትራውያን ተዓቂቦም ይርከቡ ኣብ ልዕሊ እዚ ድማ ካብ ኩናት ትግራይ ዝሃደሙ ኣስታት 43,000 ኢትዮጵያውያን ተጸንቢሮሞም ኣለዉ ላዕለዋይ ኮሚሽን ስደተኛታት ሕቡራት ሃገራት ካብ ኩነታት ናይቶም ኣብ ሱዳን ዘለዉ ሓተት ዕቑባ ብዝያዳ ኩነታት ናይቶም ኣብ ክልል ትግራይ ብዘይኣላይ ተሪፎም ዘለዉ ኣስታት 90,000 ስደተኛታት ከም ዘሻቕለዩ ዝገልጽ ፕሬዚደንት ግብፂ ዓብደልፈታሕ አልሲሲ ኣብ ደቡብ ሱዳን ወግዓዊ ምብጻሕ ኣካይዱ ፕሬዚደንት ግብፂ ናብ ደቡብ ሱዳን ክበጽሕ ኣብ ታሪኽ ዝምድና ክልቲአን ሃገራት ናይ መጀመርያ እዩ እቲ ፕሬዚደንት ብ28 ሕዳር ኣብ ከተማ ጁባ ኣብ ዝኣተወሉ ምስ ደቡብ ሱዳናዊ መዘንኡ ሳልቫኪር ሚያርዲት ብምርኻብ ኣብ ህሉ ኩነታት ዞባ ቀርኒ ኣፍሪቃን ምዕባለታት ናይቲ ኣብ ስምምዕ ክብጻሕ ዘይከኣለ ጉዳይ ኣጠቓቕማ ናይልን ኢትዮጵያ እትሃንጾ ዘላ ዲጋን ዘትዮም ድሕሪ እቲ ዘካየድዎ ዘተ ድማ ኣብ ጸጥታን ካልእን ዘተኮረ ስምምዓት ኣካይዶም ግብፂ ደቡብ ሱዳን እትደልዩ ሓገዝ ንምብርካት ዓቕማ ዝፈቕዶ ድልውቲ ምህላዋ ፕሬዚደንት አልሲሲ ኣብቲ ኣጋጣሚ ኣረጋጊጹ ፕሬዚደንት አልሲሲ ናብታ ጎረቤት ኢትዮጵያ ዝኾነት ደቡብ ሱዳን ዝበጽሕ ዘሎ ኢትዮጵያ ኣብ ኩናት ትግራይ ተሸይማትሉ ብዘላ እዋን እዩ ታሪኻዊ ምብጻሕቲ ፕሬዚደንት ናብዛ ጎረቤት ኢትዮጵያ ዝኾነት ሃገር ድማ ብሓያሎ ማዕከናት ዜና ግብፂ ዝተፈላለየ ትንታነታት ይወሃበሎ ኢትዮጵያ ኣብ ኩናት ትግራይ ንነዊሕ ዓመታት እንተተሸይማ እትሃንጾ ዘላ ዲጋ ተሃድሶ ናይ ምዛም ተኽእሎታቱ ክደናጎ ከም ዝኽእል እውን ሓደ ካብቲ ዝቐርብ ዘሎ ትንታነታት እዩ ጸሓፊ ምክልኻል ኣሜሪካ ክሪስ ሚለር ዝመርሖ ላዕለዋይ ወኪል ምምሕዳር ትራምፕ ኣብ ሶማልን ጅቡትን ዝርከቡ ሰራዊት ሃገሩ በፂሑ እቲ ግዝያዊ ሚኒስተር ምክልኻል ካብ 27 ሕዳራት ሒዙ ኣብዘን ክልተ ጎረባብቲ ሃገራት ንዝርከቡ ሰራዊት ኣሜሪካ ኣብ ዝበጽሓሉ ረብሓታት ኣሜሪካ ዝሕሎ ዘሎን ኣሜሪካውያን ዘስተማቕርዎ ዘለዉ ናብራን ሳላቲ ሰራዊት ዝኸፍሎ ዘሎ መስዋእቲ ምዃኑ ኣስሚሩሉ ንሱ ናብ ሶማል ዝበጽሐ ምምሕዳር ትራምፕ ኣብቲ ሃገር ንዝርከቡ 600 ወታደራት ከውፅእ ምዃኑ ኣብ ዝረበሉ ዘሎ እዋን እዩ ኣሜሪካ ኣብ ጅቡትን ኣብ ማዓስከር ለሞኔ 14,000 ሰራዊት ከም ዘለዋ እዩ ዝግለጽ እቲ ሃገር ነቲ ሓይሊ ባሕርን ኣየርን ከእንግድ ዝኽእል ማዓስከር ለሞኔ ተስፍሖ ከም ዘላ ይፍለጥ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ኤርትራ ለበዳ ኮሮና ቫይረስ ንምግታእ ብዝብል ዝተኣወጀ ምዕጻው ኣስታት 8 ወርሑ ኣቕፂሩ ይርከብ እዚ ዝተናውሐ ምዕጻው ኣብ ህዝቢ ኤርትራ ተወሳኺ ናይ መነባብሮ ጸገማት ፈጢሩ ከም ዘሎ ተደጋጊሙ ዝተገልጸ እዩ መንግስቲ ዝኣወጀ ምዕጻው ብወግዒ እኳ እንተዘይልዓሎ ህዝቢ በብዝጥዕሞ መንገዲ ናብርኡ ንምምራሕ ይጋደል ኣሎ እንተኾነ ብመንግስቲ ዝውነን ህዝባዊ መጓዓዝያ ይኹን ናይ ብሕቲ መጓዓዝያታት ደው ምባሉ ሓደ ካብቲ ንምረት ናብራ ህዝቢ ዘጋደደ ክስተት ምዃኑ ነበርቲ ከተማ ኣስመራ ይገልጽዮም ሓያሎ ሰራሕተኛታት ናይ ዘይተዓጽዋ ትካላት ንሰዓታት ብእግሮም እናተመላለስዮም ዝሰርሑ ዘለዉ ወነንቲ ናይ ብሕቲ መጓዓዝያ ብዘይካቲ ኣብ መነባብሮኦም ፈጢሩሎም ዘለዎ ጸቕጢ መካይኖም ከንቀሳቐሱ ብዘይምኽኣሎም ድሕነት መካይኖም እውን የሻቕሎም እዩ በዚ ዝተናውሐ ምዕጻው ብዝያዳ ዘማሩ ዘለዉ ወነንቲ ታክስን ኣብያተ ምግብን መስተን እዮም ኣብ ከተማ ኣስመራ ዝርከቡ ወነንቲ ታክሲ ብመንገዲ ዝውክሎም ማሕበር ኣቢሎም ናብ ሚኒስትሪ መጓዓዝያ ጥርዓን ከም ዘቕረቡ ሬድዮ ኤረና ዝተወከሰቶም ምንጭታት ጠቒሶም እንተኾነ ካብ ላዕለዋይ ኣካል መምርሒ ክሳብ ዝመጽእ እቲ ምዕጻው ከም ዘለዎ ከም ዝቐጽልን ዝኾነ ፍታሕ ከም ዘይግበረሎምን እዩ ተነጊርዎም ብፍላይ ገሊኣቶም ብልቓሕን ክራይን ዝወነንወን ታክሲ ንኣስታት 8 ዋርሕ ክሰርሓ ብዘይምኽኣለን ኣብ ከቢድ ዕዳ ይሽመሙ ምህላዎም እዮም ዘማርሩ ኣብ ምብራቕ ሱዳን ዞባ ከሰላ ሞርታራ ዝርከቦ ብርክት ዝበለ ጽዋር ከም ዝተታሕዘ ኣገልግሎት ዜና ሱዳን ሱና ሓቢሩ ፍሉይ ሓይሊ ሱዳን ኣብቲ ዞባ ብዘካየዶ ሃንደበታዊ ተፍትሽ ነቲ ጽዋር ክሕዞ ከም ዝኽኣለ ኣፍሊጡ እቲ ኣብ ሳልስቲ እዚ ዝተታሕዘ ጽዋር ናብ ኢትዮጵያ ክሰግር ዝሓሰበ ምዃኑ ተገሚቱ ኣብ ክልል ትግራይ ካብ ዝካየድ ዘሎ ኩናት ዝሃደሙ ልዕሊ 43,000 ኢትዮጵያውያን ዓቂቡ ዘሎ መንግስቲ ሱዳን ኣብቲ ምስ ኢትዮጵያ ዘዳውቦ ከባቢታት ጽኑዕ ጸጥታዊ ምቁጽጻር ይገብር ምህላው ይገልጽ መንግስቲ ሶማል ኣብ ኬንያ ዝርከብ ኣምባሳደሩ ክስሕብ እንከሎ ንኣምባሳደር ኬንያ ድማ ናብ ሃገሩ ከም ዘፋነው ኣፍሊጡ ፈደራላዊ መንግስቲ ሶማል ነስጉምቲ ዝወሰደ ግብረ መልሲ ናይቲ መንግስቲ ኬንያ ኣብ ጉዳይ ሶማል ጣልቃ ምእታው ምዃኑ ገሊጹ
ኬንያ ኣብ ዝመጽእ ኣብ ዝካየድ ዞባዊ ምርጫ ጁባላንድ ኢዳ ስለ ዝሓወሰት እቲ ስጉምቲ ክንወስድ ተገዲድና ክብል ጸሓፊ ሚኒስትሪ ጉዳያት ወጻኢ ሶማል መሐመድ ዓሊ ኑር ኣረጋጊጹ። ንሱ ብተወሳኺ ኬንያ ንሉኣላውነትን ጸጥታን ሶማል ክትግህዝ መንግስቲ ሶማል ከም ዘይቅበሎ ኣነጺሩ። ሶማልን ኬንያን ኣብ ፖለቲካውን ዲፕሎማስያን ቁርቆስ ከኣትዋ እዚ ናይ ፈለማ ኣይኮነን። ኣብ ዝሓለፈ 2 ዓመታት እውን ክልቲአን ሃገራት ኣምባሳደራት ናይ ምስጓግን ካልእ ዲፕሎማስያዊ ህልኻትን ተጸሚደን ነይረን። እዘን ክልተ ጎረባብቲ ሃገራት ብሰንኪቲ ኣብ ዶባተን ዘሎ ዘይውሕዝ ጸጥታን ኣልሸባብ ዝፍጽሞ ተደጋጋሚ መጥቃዕታትን ሓድሕደን ይወናጀላየን። ኣብ ርእሲ ድማ ሶማልን ኬንያን ኣብ ህንዳዊ ውቅያኖስ ብዝርከብ ዋንነት ክልማይ ኣብ ምሰሓብየን ዝርከባ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ሆስፒታላት ኤርትራ ክእለዩ ካብ ጸንሑ ወተሃደራት ኢትዮጵያ ናብ ዓዶም ክፋነው ጀሚሮም። ልዕሊ 100 ዝኾኑ ኣብ ሆስፒታላት ሰንዓፈ፣ ዓዲ ቀይሕ፣ ደቂ ምሓረ፣ ኣስመራ፣ ግላስን ካልእን ክእለዩ ጸንሑ ወተሃደራት ኢትዮጵያ ብሰንበት 29 ሕዳር ኣብ ሰዓታት ናይ ምሸት ካብ ማዕርፎ ነፈርቲ ኣስመራ ብመንገዲ ኣየር ኢትዮጵያ ናብ ኣዲስ ኣበባ እዮም ተፋንዮም። ምስቶም ናብ ዓዶም ዝተፋነዉ ውግኣት ወተሃደራት ኢትዮጵያ ናይ 10 ዝኾኑ ሬሳውን ናብ ኣዲስ ኣበባ ተላኢኹ። ቁጥሮም ብልክዕ ዘይተፈልጠ ብዙሕ ቁስላት ግና ኣብ ዝተፈላለያ ሆስፒታላት ኤርትራ ይእለዩ ኣለዎ። ሆስፒታል ሰንዓፈ ኣብ ትግራይ ኣብ ዝካየድ ዘሎ ኩናት ብዝተወግኡ ወተሃደራት ኢትዮጵያ ኣላቕሊዑ ይጸኒሑ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ትግራይ ዝካየድ ዘሎ ኩናት ከብቅዕ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ተማሕጺኑ። ማይክ ፖምፔዮ ብ30 ሕዳር ኣብ ዝለጠፎ ናይ ትዊተር መልእኽቲ ምስ ቀዳማይ ሚኒስትር ኣብይ ኣሕመድ ከም ዝተዘራረበ ብምርጋጽ ኣብ ትግራይ ዘሎ ግጭት ከብቅዕን ዘተ ክጅመርን ከምኡ ድማ ንሰብኣዊ ረድኤት ዘገልግል ናጻን ውሑስን መንገድታት ክኽፈትን ተማሕጺኑ። እቲ ግጭት መፍትሒ ክረክብን ኢትዮጵያ ድማ ጎደና ዲሞክራሲ ክትሕዝን ኣገዳሲ ምዃኑን ኣስሚሩሎ። እንተኾነ እቲ ጸሓፊ ጉዳያት ወጻኢ ኣሜሪካ ካብ ቀዳማይ ሚኒስትር ኣብይ ኣሕመድ ዝተዋህቦ መልሲ ኣይጠቐሰን። መንግስቲ ርእሰ ምምሕዳር ጁባላንድ ዝመጽእ ሰሙናት ኣብ ዝካየድ ሓፈሻዊ ምርጫ ሶማል ከም ዘይሳተፍ ኣጠንቂቑ። ማዕከናት ዜና ሶማል ንፕሬዚደንት ርእሰ ምምሕዳር ጁባላንድ ኣሕመድ ማዶበ ብምጥቃስ ኣብ ዘቕርቦ ዘለዎ ሓበሬታ እቲ መጠንቀቕታ ዝቐርብ ዘሎ ፌደራላዊ መንግስቲ ሶማል ኣካል ተኽልል ኣብ ዝኾነ ዞባ ጌዶ ኣዓስኪርዎ ዘሎ ሰራዊት ከውፅእ ብምጥላቡ እዩ። ፕሬዚደንት ማዶበ ወሲኹ ሰራዊት ፌደራላዊ መንግስቲ ሶማል ንጌዶ ከረክበና እንተኽኢሉ ኣብቲ ምርጫ ክንሳተፍ ድልዋት ኢና ኢሉ። ፕሬዚደንት ፌደራላዊ መንግስቲ ሶማል ምስ ዝተፈላለዩ መራሕቲ ርእሰ ምምሕዳራት ኣብ ወርሒ መስከረም ኣብ ዝገበሮ ርክብ ኣብ ነፍሲ ወከፍ ክልል ዝርከቡ ቀቢላታት ብማዕረ ዝውክልዎም ኣባላት ፓርላማ ክመርጹን እቶም ዝተመርጹ ኣባላት ፓርላማ ድማ ፕሬዚደንት ክመርጹን እዮም ተሰማሚዖም። ፕሬዚደንት ፌደራላዊ መንግስቲ ሶማል ምስ ክልል ጁባላንድ ዝዳወብ መንግስቲ ኬንያ ኣብቲ ጉዳይ ጣልቃ ብምእታው ነቲ ርእሰ ምምሕዳር ኣንጻር መንግስቲ ደው ክብል ይደፋፍኦ ከም ዘሎ እዩ ዝወቅስ። ሶማል በዚ ጉዳይ ዝብዝተሓዝ ንኣምባሳደር ኬንያ ኣብ ሳልስቲ ዚ ክሰጎን ከላ ኣብ ኬንያ ንዝነበረ ኣምባሳደራ ድማ ስሒባቶላ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ክልል ትግራይ ኣብ ዝርከባ ጨናፍር ናይ ባንክ ሕሳብ ዝኸፈቱ ነበርቲ ኣዲስ ኣበባን ካልኦት ከተማታትን ገንዘቦም ክንቀሳቕሱ ከም ዝተፈቕደሎም ዘሪፖርተር ንሃገራዊ ባንኪ ኢትዮጵያ ብምጥቃስ ሓቢሩ። ኣብ ክልል ትግራይ ዝኸፈቱ ሕሳቦም ደስ ኪሎ ዝጸንሐ ነበርቲ ዝተፈላለያ ከተማታት ኢትዮጵያ ካብ 31 ታሕሳሳት ሒዞም ክንቀሳቕስዎ ተፈቒዱሎም ኣሎ። ናይ ባንክ ሕሳብ ኣብ ትግራይ ዝኸፈቱ ኤርትራውያን ስደተኛታት ነበርቲ ኣዲስ ኣበባ ሕሳቦም ብምድስካሉ ኣብ ከቢድ ናይ መነባብሮ ብድሆ ወዲቖም እዮም ጸኒሖም። ኣብ ርእሲ እዚ ካብ ወፃኢ ሃገራት ብመገዲ ዌስተርን ዩኒዮን ይኹን ካልእ ሕጋዊ ናይ ሸርፊ ትካላት ካብ ዝሕወለሎም ገንዘብ ይኹን ካልእ ሕሳባት እውን ካብ 2,000 ብር ንላዕሊ ከውፅኡ ክፍቀደሎም ኣይጸንሐን። መንግስቲ ኢትዮጵያ ናብቲ ዝቆጻጸሮ ከባቢታት ትግራይ ሰብኣዊ ሓገዝ ከኣቱ ምስ ሕቡራት ሃገራት ኣብ ስምምዕ ከም ዝበጽሐ ነቲ ኣህጉራዊ ውድብ ብምጥቃስ ኣሶሽየትድ ፕረስ ካብ ናይሮቢ ሓቢሩ። ሕቡራት ሃገራት ትማሊ ረቡዕ 2 ታሕሳስ ኣብ ዝሃቦ መግለጺ ብመሰረቲ ተበጺሑ ዘሎ ስምምዕ ኣብ ትግራይ ህጹጽ መግብን መድሃኒታትን ንዘድልዮም ሓገዝ ክባጽሕ እዩ። እቲ ምብጽጻሕ መዓስ ከም ዝጅምር ግና ብዝርዝር ኣይተጠቕሰን።
ፈደራላዊ መንግስቲ ኢትዮጵያ ኣብ ክልል ትግራይ ዝጀመረ ኩናት ኣሳት ሓደ ወርሑ ጽሩብ ዘለወሉ እዋን ልዕሊ 2 ሚልዮን ቆልዑ ዝርከብዎም ነበርቲ ዞባ ንሓደጋ ጥሜት ተቓሊዖም ከም ዘለዉ ዝግለጽ። ኣብ ርእሲ እዚ ብወርሓዊ መቕነን ሕቡራት ሃገራት ክእለዩ ዝጸንሑ ኣሳት 100,000 ዝኾኑ ኤርትራውያን ስደተኛታት እውን ካብቶም ህጹጽ ቆላሕታት ዘድልዮም ምዃኑ ሕቡራት ሃገራት ኣመልኪቱ እዩ። መንግስቲ ሱዳን ቅድሚ ሓደ ወርሒ ምስ እስራኤል ዝጀመሮ ዝምድና ከቋርጾ ከም ዝኽእል ንዝተፈላለዩ ምንጭታት ብምጥቃስ ማዕከን ዜና ታይም ኦፍ እስራኤል ገሊጹ። ሱዳን ብመንጎኝነት ምምሕዳር ትራምፕ ምስ እስራኤል ዝጀመረቶ ዝምድና ኣብ ውሽጢ ሓደ ወርሑ ከተቋርጾ ከም እትኽእል ትገልጽ ዘላ ኣሜሪካ ክሳብ መወዳእታ ዝዓመት ካብ መዝገብ ሽበራ ዝምውላ ሃገራትን ምስኡ ምትሕሓዝ ዘለዎ እገዳታትን ከተልዕሎ ብምጥላብ እያ። እስራኤል ብመንጎኝነት ምምሕዳር ትራምፕ ምስ ሕቡራት ሃገራት ዓረብ ባሕሬንን ሱዳንን ታሪኻዊ ዝምድና ከም ዝመስረተት ዝፍለጥ እዩ። ዝቕጽል ዝምድናታታ ድማ ምስ ስዑድ ዓረብን ጅቡትን እዩ ኣብ ዝበሃለሉ ዘሎ እዋን ግና ሱዳን ብመብጻዕታት ትስምዕ ሕጉስቲ ከም ዘይኮነት ይቃላሓሎ። እስራኤልን ሱዳንን ኣብ ዘካየዶ ስምዕ ብዘይካቲ ሱዳን ካብ መዝገብ ሽበራ ክትስረዝን እገዳ ክላዓልን ዝብል ነጥብታት ሱዳን ብወገና ንእስራኤል ወግዓዊ ኣፍልጦ ክትብን ኣብ ቁጠባ ንግዲ፣ ሕርሻ፣ ኢሚግሬሽንን ወተሃደራውን መዳያት ድማ ናይ ምትሕጋዝ ተኽእሎታት ክህሉን ዘጠቓለለ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኤርትራ ኣብ ትግራይ ኣብ ዝካየድ ዘሎ ኩናት ንሰራዊት ኢትዮጵያ ብሰሜን ድጋፍ ሂባን ካብ መሬታ ተበጊሱ መጥቃዕቲ ከካይድ ሓጊዛን ጥራይ ዘይኮነ ሰራዊታውን ኣብቲ ኩናት ይሳተፍ ከም ዘሎ ተደጋጊሙ ዝግለጽ ዘሎ እዩ። መንግስቲ ኤርትራ ብዛዕባ እዚ ኣብ ትግራይ ዝካየድ ዘሎ ኩናትን ተሳትፎውን ብመንገዲ ማዕከናት ዜንኡ ንህዝቢ ዝኾነ ሓበሬታ ካብ መሃብ ሓሪሞ እኳ እንተሎ ሰራዊት ናብ ዶባት ይጓረት ምህላው ግና ካብ ህዝቢ ዝተኸወለ ኣይኮነን። ኣብ ርእሲ እዚ እቲ መንግስቲ ብዘይውግዓዊ መንገዲ ተፋንዮም ናብሮኦም ክመርሑ ዝጸንሑ ኣባላት ሰራዊት ይዕጥቕን ከባቢኦም ክሕልውን ትእዛዝ ኣመሓላሊፉ እዩ። ኣብ ኩናት ትግራይ ዝተወግኡ ኣማይት ወተሃደራት ኢትዮጵያ ኣብ ሆስፒታላት ኤርትራ ዘዕቆበ መንግስቲ ኤርትራ ኣብዚ እዋን እዚ ድማ ህዝቢ ደም ክልግስ ጽዑቕ ጎስጓስ ኣብ ምክያድ ይርከብ። እቲ ዝልገስ ደም ብመጥባሕቲ ንዝሓርሳ ኣዴታትን ካልእ ህጹጽ ሓደጋታትን ከም ዝውዕል እዩ ዝጉስጎስ ዘሎ። እንተኾነ እቲ ዝልገስ ደም ኣብ ኩናት ትግራይ ንዝቆስሉ ዘለዉ ወተሃደራት ኤርትራን ኢትዮጵያን ክውዕል ምዃኑ እቶም ነዚ ሓበሬታ ዝለኣኹ ምንጭታት ይጠቕሱ። ኣብ ሆስፒታላት ኤርትራ ክእለዩ ዝጸንሑ ኣማይት ውግኣት ኢትዮጵያን ወተሃደራት ኣብ ባንኪ ደም ተኸዚኑ ዝጸንሐ ክወሃቦም ምጽንሑ እዩ ተመልኪቱ። ዛጊት ኣብ ሓያሎ ሚኒስትርታትን ክፍልታት ምክልኻልን ብዝተኻየደ ጎስጓሳት ኣማይት ሰባት ደም ለጊሶም ኣለዉ። ካልእ ኣካል ሕብረተሰብ እውን ደም ምልጋስ ክቕጽሎ እቲ ጎስጓስ ብጽዑቕ ይቕጽል ኣሎ። ላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአር ኣብ ትግራይ ናብ ዘለዉ ኤርትራውያን ስደተኛታት ክበጽሓሎ ዝኽእል መንገዲ ክኽፈተሉ ንመንግስቲ ኢትዮጵያ ሓቲቱ። ኣፈኛቲ ሃገራዊ ትካል ባባር ብሎሽ ካብ ጀኔቫ ኣብ ዘመሓላለፎ መልእኽቲ ኣብ ክልል ትግራይ ዝርከቡ ንሓደጋ ዝተቓልዑ ኣስታት 96,000 ኤርትራውያን ስደተኛታት ብህጹጽ ዝሕገዝሉ መንገዲ ኣብ ምንዳይ ከም ዘለዉ ኣፍሊጡ። ኣብ ዝተፈላለያ ማዓስከራት ዝርከቡ ኤርትራውያን ስደተኛታት ኣብ መንጎ ክልተ ሓዊዮም ተቐርቂሮም ዘለዉ። ካብኡ ዝበኣሰ ድማ ድሕነት ጸጥቶም ኣብ ሓደጋ ወዲቑ ብምህላው ዕጡቓት ናብቲ ማዓስከራት ከም ድለዮም እናእተው ዝደለይዎ ይገብሩ ምህላዎም እቶም ስደተኛታት ይገልጹ። ፈደራላዊ መንግስቲ ኢትዮጵያ ኣብ ክልል ትግራይ ህጹጽ ሰብኣዊ ሓገዝ ንኽባጻሕ ምስ ሕቡራት ሃገራት ቀድሚ ሳለስቲ ስምምዕ ከቲሙ እዩ። ይኹን እምበር እቲ መስርሕ መዓስ ከም ጅምርን ኣብየናይ ከባቢታት ብዝያዳ ከም ዘተኩርን ብዝርዝር ኣይተጠቕሰን። ቻይና 350 ወተሃደራት ናብ ደቡብ ሱዳን ከም ዝለኣኸት ኣፍሊጣ። እቲ ናብ ደቡብ ሱዳን ኣትዩ ዘሎ ናይ ኣጋር ኣሃዱ ቻይና ኣካል እቲ ኣብቲ ሃገር ተዋፊሩ ዘሎ ዓቃብ ሰላም ሰራዊት ኮይኑ ንሓደ ዓመት ክጸንሕ እዩ። እቲ ሰራዊት ኣብ ደቡብ ሱዳን ኣብ ጸንሐሉ ኣብ ምርግጋእ ጸጥታ፣ ምሕላው ድሕነት ሰላማውያን ሰባትን ካልእ ተልእኾታት ምዕቃብ ሰላምን ክዋፈር እዩ። ቻይና ኣብ መወዳእታ ዝወርሒ እውን ተመሳሳሊ ብዝሒ ዘለዎ ሰራዊት ናብ ደቡብ ሱዳን ከተዋፍር ምዃና ገሊጻ ኣላ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።